راديو إيرنا ناتا دمت إيرتراويان مس راديو إيرنا يخم زلكم زغبركم سمعتنا إزي صومناوي في التساميتاتيو أبناي سنبت في التساميتات قرار وقتي هاجرات أوروبا أبزود قالوا زل أوان قصر نايتهم بمأكلاي بحريك سجرو زهقنو إيرتراويان زركبهم سدتنياتات زتفلالي هاجرات بزتعتات صفي وسخ كم زلو نقداي سدتنياتات زكتاتلات كالات قليتان أب قدام سنبت راي أوش 48 ساعات لعلي 800 سدتنياتات ناب دسيت لامبيدوزا كم سجرو زحبرا معكنات زينا إذا غطرزي أبزغط الصومنات بزتعتات صفي وسخ تخلو كم زلو ملكتان معكنات زينا إيطاليا بزهبو زلوا حبريتا مسارات زوزحو كابتوم سدتنياتات زيغاتات إيرترا جبسي سوريا سودان صومالن نيجرن مقانوم تقليصو جيزيو معسكرات إيطاليا لعل عقمو سبات حيزو مهلاو زغلص بوليس أغريجنتو نابكال زوباتات إيطاليا ناب زركب معسكرات سدتنياتات زغبر مسرح كقلاطف تصويعلو أما حدار لامبيدوزا توتو مارتيلو بوغنو بزهبو مغلصي ماكلاي منغسي إيطاليا بعبيخا حبرت أوروبا صعقي سبات نملاين بسنكو زفطر طعناوي صقمات نموغاد تساتفوم كعززو تصويعو بقال وغنا ماكلاي بحرن كلو ناي متحل حدغا غاطيموم بهيوت ادحنا يزتحجزو سبات قصري اب حد سمون لعلي 205 مبصحو تغليصو حمشته كابتوم نسكلا زدحانو سبات هيوتهم أبسقاي كونتات وديقو منبارو سرحتنياتات تكالات رديت حبيرهم بحافشو 222 عامة مهرات كابزي جمر لعلي 4000 سدتنياتات زتفلالي هاجرات أما أكلاي بحرن كلو تتحيزهم ناب ليبيا كم زملسو كجبرن كلو بوحدو 417 سبات كا هيوتهم كم سانو صبصابات أهجراوي تكال سدتنياتات يملكتو حبرات منقصات أمريكا أبسلس هاجرات قرن أفريقيا نزورد درك نممكات زحجز توساقي ناي 114 مليون دولار حجز لقيسا USAID مجلس يوتي ناي 114 مليون دولار حجز أب إثيوبيا كينيان صومالن بسنك واحد مجوجات إيمون زلو درك نممكات أب العلس سوات باجت توساق حجز كم زغنا ملكيتو أب هاجرات قرن أفريقيا بحفشو لعلي 10 مليون هزبي نحدقا درك تغاليعو كم زلو يزقلت اتزوبان تغذاتالي كل عامتات أقول زناب زي مركبو قبل علق الربز ستماي زرعتن طريتن كبيد حاسيا أسعيبو كوانتغنه بسنكو حد حدن سب سرحة ميتن نايز الساقي زلو هزب قصرون قليل كم زي كونه USAID يملكت اتحاجز أب كينيا بواحد مأزاو مقبن استطغعو هتصانات سلطنا نسرحتنياتات عنا أبزا أمسلم على كوافرن كله أب سميناو كفال صومالكا هتصوص ناي مقبح حاجز نزدليو لعلي 3 مليون زاكل هزبي كحجزيو أب إثيوبياون بتمساسالي أبز ستماين ناو تحكمنانا مغرب كوافر مخانو تقليصو أبزو وانزي كوينات روسيا أب العلي يوكرين أب علاقاتات علم فتيرو زلو قرب واحد إخلي ناب هاجرات قرن أفريقيا زل آخرديت ملو بملو بحورات منقصات أمريكا يكايد مهلاو زملكة USAID كالوت هاجرات أبتنا هيوتاد حن مسرح كساتفا تصويعوم عبد الفتاح البرهان ناي سودان أب تحت قيد زصنحهم بوليتيكينياتات أب زمت 3 معلتات ناس أكسدهم مخانو كابت هاجر سفنو زينا ملكيتو بيت صحفة وكيل حبرة أفريقيا أب سودان أبزهبو مجلسي حلفتي عقب سلام حبرة أفريقيان إيقادم بحبار مس جنرال عبد الفتاح البرهان دحر زكايد وزته زمت هاجرا وعلى عوت نكخون أثم بوليتيكينياتات بنات النت تساتفهم كالرقاقت كابيت مأسرت كوتس وكم سوسنا حبيروم بوليتيكينياتات تطابقتي مسلاتن صلوتي زبهالو سباتن كابيت مأسرتي كوتسو باهجراو محبرسب عالم تصاوعيت كجبر صنيحيو قال كابتي هاجراو زتن معواد ستقسنت وتات بوليتيكينياتات كابيت مأسرتي ناس أخوتسو قبل على سلفنياتات زجبر جونت دو كبل نايهوت صوان أواج كل عل زبل يركبهم كابور حدار كل تشحن عسران كل تنات حيزو تراي 10 أبالات حيل الناس النسن ديمقراسن كأسرون كلو بوحدو عسران حدن بوليتيكينياتات كما أكل سلام وصل في زجبر زنبر هزبي توسيدهم زاجيت أبي كم زلو دهايوم كم زي فلت صبات زينا كابتا هجر يملكتو مس راديو رناكم زلكم زخبركم سمعتنا ازي سومناوي فتصاميتاتيو ام نايسوني فتصاميتات
ፕሬዝዳንት ኢሳያስ አፈወርቂ ፖለቲካዊ ቅልውላው ሱዳን ንምፍታሕ እማሜ ከም ዘቕረበ ሱዳን ትሪቢዩን ሓቢሩ። መልእኽቲ ፕሬዝዳንት ኢሳያስ ዝሓዙ ሚኒስተር ጉዳያት ወጻኢ ኤርትራ አቶ ዑስማን ሳልሕን ኣማኻሪት ፕሬዝዳንት አቶ የማነ ገብረአብን ኣብ 6 መዓልታት 2 ግዜ ምስ ኣቦ ወንበር ሉኣላዊ ቤት ምኽሪ ሱዳን ጀነራል ዓብደልፈታሕ አልቡርሃን ከም ዝተራኸቡ ዝሓበረ ማዕከን ዜና ቀንዲ ዕላማ ትርክብ እቲ ፕሬዝዳንት ፖለቲካዊ ቅልውላው ሱዳን ንምፍታሕ ዘለዎ እማሜ ንምቕራብ ምዃኑ ኣስሚሩሉ። ልኡኻት ፕሬዝዳንት ኢሳያስ ብ11-16 ሚያዝያ ምስቲ ጀነራል ከዘራረቡን ከለው ኣብ መንጎ ኣብ ዝነበረ ግዜ እውን ምስ ምክትል ኣቦ ወንበር ሉኣላዊ ቤት ምኽሪ ሱዳን ጀነራል ሓምዳን ዳጋሎን ካልኦት ሰበስልጣን ሃገርን ተራኺቦም እዮም። ድሕሪ ውድቀት ስርዓት በሽር ኣብ ቃራና መንገዲ ትርከብ ሱዳን ወታደራዊ ጉጅለ ስልጣን ብሒቱ ንዴሞክራሲያዊ ሲቪላዊ ስርዓተ መንግስቲ ሃገር ከይሕቅቕ ህዝቢ ሃገር ኣንጻሩ ነዋርሕ ዝቐጸለ ሰላማዊ ሰልፊ ኣብ ምክያድ ይርከብ። ፕሬዝዳንት ኢሳያስ ጸግዕቲ ስልጣን ሒዙ ዘሎ ወታደራዊ ጉጅለ ሱዳን ምዃኑ ዝግለጽ እኳ እንተኾነ ብሰንኪቲ ምስ ቀዳማይ ሚኒስተር ኢትዮጵያ መስሪትዎ ዘሎ ስልታዊ ዝምድና ግና ብወገን ሱዳን ተኣማንነት ከም ዘይብሉ ተንተንቲ የረድኡ። ብውሽጣዊ ፖለቲካዊ ቅልውላው እትሕመስ ዘላ ሱዳን ምስ ኢትዮጵያ ብጉዳይ ዶብ ኣብ ተደጋጋሚ ግጭት ክትሽመም እንከላ በጠቓቕማ ናይል እውን ኣብ ምስሓብ ምህላዋ ይፍለጥ። ሱዳን ንሰራዊት ኢትዮጵያ ካብተን 26 ዓመታት ወሪሩ ሒዝዎ ጸንሐ ዝበለቶ ክፋል መሬታ ብወታደራዊ ሓይሊ ደፊኣ ከተውፅኦ እንከላ ሰራዊት ኢትዮጵያ ካብ ወገን ኤርትራ ሓገዝ ይረክብ ምንባሩ ብሓደ ኣካላት ሱዳን ይስማዕ ነይሩ እዩ። ንኤርትራ ኣብ ፍጹም ምልኪ ምእታው ፖለቲካዊ ህይወት ሃገር ከም ዝቐተለ ዝግለጽ ፕሬዝዳንት ኢሳያስ ሱዳናውያን ገጢሞም ንዘሎ ፖለቲካዊ ቅልውላው ክፈትሓልኩም እየ ዝብል እማሜ ምቕራቡ ኣብ ማሕበራዊ ሚድያታት ርእቶም ንዝህቡ ዘለው ብዙሓት ወገናት ዘገረመ ዛዕባ ኮይኑሎ። ንኤርትራን 31 ዓመታት ዝመርሐ ፕሬዝዳንት ኢሳያስ ኣብ 2005-2006 እውን ኣብ ምብራቕ ሱዳን ዝነበረ ቅልውላው ኣብ መፍታሕ ተኣምር ከም ዝሰርሐ ብደገፍቱ ፕሮፓጋንዳ ይካየደሉ እኳ እንተኾነ እቲ ኣብቲ እዋን እቲ ዝተበፅሐ ስምዕ ዓመት ከይመልአ ከም ዝፈረሰን ኩነታት ምብራቕ ሱዳን ድማ ኣብዚ እዋን እዚ ካብቲ ዝነበሮ ብዝባእሰ ተሓላሊኹ ምህላውን ነቲ ኩነታት ብቐረባ ዝከታተሉ ወገናት የረድኡ። ኣሜሪካ ኣብ ቀይሕ ባሕሪ ንዝረአ ዘሎ ተደጋጋሚ መጥቃዕታት መራኽብ ንምግታእ ዝዓለመ እዩ ዝበለቶ ፍሉይ ሓይሊ ዕማም ከተቑም ምዃኑ ኣፍሊጣ። ኣሶሽየትድ ፕረስ ንምክትል ዋና ኣዛዝ ናይቲ ኣብ ማእከላይ ምብራቕ ተዋፊሩ ዝርከብ መበል 5 ጭፍራ መራኽብ ሓይሊ ባሕሪ ኣሜሪካ ኣድሚራል ብራድ ኩፐር ብምጥቃስ ኣብ ዘቕረቦ ዜና እቲ ሓይሊ ዕማም ነቲ ብሰንኪ ኩናት የመን ኣንጸላልዩ ዘሎ ሓደጋ ቀይሕ ባሕሪ ኣብ ምውሓስ ዝዋፈር እዩ። እንተኾነ እቲ ኣድሚራል ኣንጸላልዩ ንዝበሎ ሓደጋ ይኹን ብተደጋጋሚ ዝተኻየደ መጥቃዕታት ዝበሎ በቲ ብኢራን ከም ዝድገፍ ዝንገረሉ ሕቲ ከም ዝተፈጸመ ኣየተንበን። ነቲ ሰፊሕ ክልማይ ኣሜሪካ በይና ከተውሕሶ ስለ ዘይትኽእል መሻርክቲ ከም ዘድልይዋ እዩ እቲ ኣድሚራል ገሊጹ። ኣብ ባሕረይን ዝመደበሩ እዚ ሓይሊ ባሕሪ ኣሜሪካ ናይቲ ዞባ ኣስታት 35 ሃገራት ዝተሳተፎ ሓበራዊ ወተሃደራዊ ልምምድ ኣብ ቀይሕ ባሕሪ ምክያዱ ኣይርስዕን። እቲ ዝተኻየደ ወተሃደራዊ ልምምድ ሓደ መበገስ ናይቲ ንቀይሕ ባሕሪ ከውሕስ እዩ ዝበሃል ዘሎ ሓይሊ ዕማም ምዃኑ እውን ጸብጻብ ኣሶሽየትድ ፕረስ ኣመልኪቱ። ኣሜሪካ ብዘይካቲን ሓያሎ ሃገራት ዝሓቆፈ ሓበራዊ ልምምድ ሓይሊ ባሕሪ ምክያዳ ምስ ዝተፈላለየ ሃገራት ዞባውን ሓበራዊ ወተሃደራዊ ስልጠናታት ከተዋህድ ጸኒሐ እያ። ብኣሜሪካ ይኹን ካልኦት ሃገራት ተወዲቡ ኣብ ክልል ማይ ቀይሕ ባሕሪ ኣብ ዝካየድ ሓበራዊ ወተሃደራዊ ልምምዳት ዘይትሳተፍ እንኳ ሃገር ናይቲ ዞባ ኤርትራ ጥራይ እያ። ኣብ ውሽጢ ሓደ ዓመት ን6 እዋናት ሃገራዊ ምርጫ ከተሰጋገር ጸንሐት ሶማል ድሕርቲ ኣብ 31 መጋቢት ዝተኻየደ ዕውት ምርጫ ኣባላት ባይቶ በቐዳም 16 መጋቢት ናይ መጀመርያ ኣኼባ ከም ዘካየዱ ኣገልግሎት ዜና ፈረንሳ ሓቢሩ። ዓበይቲ ዓዲ ናይ ዝተፈላለያ ቀቢላታት ናይታ ኣብ 6 ዞባታት ዝተኸፋፈለ ሶማል ወከልቶም ብምምራጽ ናብ ባይቶ ሶማል ከም ጽንበሩ ምግባሮም ይሕበር እኳ እንተሎ ዝተረፈ መናብር ከም ዘለውን ምንጭታት ሶማል የመልክቱ። እንተኾነ ካብቲ 329 መናብር ዘሎ ባይቶ ሶማል እቲ 298 ተታሒዙ ስለ ዘሎ እቲ ብዝሒ ፕሬዝደንት ንምምራጽ እኹል ምዃኑ ይትንተን። ኣብ ለካቲት 2021 ዘመነ ስልጣኑ ዘብቅዐ ፕሬዝደንት መሐመድ ፋርማጆ ምስ መራሕቲ ዞባታት ኣይተረዳዳእናን ብዝብል ብዘይ ምርጫ ን2 ዓመታት ክቐጽል እዩ ወጢኑ ነይሩ። መራሕቲ ዝተፈላለዩ ቀቢላታትን ምምሕዳራትን ብዝገበርሉ ብረታዊ ጎነፅ ዝተሓወሰ ተቃውሞ ምርጫ ክካየድ ብዝተሰማምዑ መሰረት ድማ እዩ ንዕኡ ዝትከ ምርጫ ተኻይዱ ዘሎ። ባይቶ ሶማል ኣብ ቀረባ እዋን ሓድሽ ፕሬዝደንት መሪጹ ንህዝቢ ክሕብር ኣብ ድርኩኺት በፂሑ ከም ዘሎ ይሕበር እኳ እንተሎ ድሕሪ ምሕባርቲ ውፅኢት እውን ሓድሽ ወጥሪ ከይክሰት ተሰጊሎ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሰሉስ ፍጻሜታት
ኣብ ሕቡራት መንግስታት ኣሜሪካ ዋሽንግተን ዲሲ ዝቆመት ማሕበር ኤርትራውያንን ኢትዮጵያውያንን ተምሃሮ ዩኒቨርሲቲ ጆርጅ ዋሽንግተን ኣብ ግብፂ ከተማ ካይሮ እትርከብ ስደተኛታት ኤርትራ እተምህር ናይ መባእታ ቤት ትምህርቲ ንምሕጋዝ $14,000 ከም ዘዋፅኡ በታ ዩኒቨርሲቲ እትሕተም ጋዜጣ ዘGW ሃትሸት ሓቢራ። እታ ጋዜጣ ብ18 ሚያዝያ ኣብ መርበብ ሓበሬታ ኣብ ዘቕረበቶ ጸብጻብ እታ ማሕበር ናይ ድራር ምሸት ብምድላው ባናን ዝተሰሜት ንኤርትራውያን ቆልዑ እተምህር ናይ መባእታ ቤት ትምህርቲ ቀጻልነታ ንምውሓስ ዘድሊ ናውትን መኽፈሊ ደሞዝ መምሃራንን ዝኸውን ገንዘብ ከም ዘዋህለለት ገሊጻ። እቲ ዝተዳለወ ናይ ድራር ምሸት ኣብ ታሪኽታ ማሕበር ብዓይነቱ ዝተፈለየን ዝደመቐን ምንባሩ ወደብቱ ኣገንዚቦም። ፕሬዚደንት ናይታ ማሕበር ነዲና ኣሕመድ ኣብ ዝሃቦ መምርሂ ኣብዚ ዓመት ናብ ኤርትራ ዝቐንዐ መደብ ከም ዝነበሮም ብምጥቃስ ብመንገዲ እቲ ዩኒቨርሲቲ ካብ መነባብሮም ንዝተመዛበሉ ኤርትራውያን ዝሕግዝ ኣሜሪካን ቲም ፎር ዲስፕሌስድ ኤርትራንስ ዝተባሃለ ትካል ግብረሰናይ ምስ ተላለዩ ነቲ ኣብ ካይሮ እትርከብ ቤት ትምህርቲ ስደተኛታት ንምሕጋዝ ከም ዝተበገሱ ኣረዲኣ። ንሳብ ተወሳኺ እታ ቤት ትምህርቲ ኣብ ግብፂ ኣብ ስደት ንዝርከቡ ኤርትራውያን ቆልዑ ክሳብ 6ይ ክፍሊ ብቋንቋ እናምሃረት ስድራ ቤታት ብኮም ንክሕቆፉ ከም መራኸቢ ተገልግል ምህላዋ ጠቒሳ። ኣብታ ቤት ትምህርቲ ኣስታት 150 ኤርትራውያን ቆልዑ ናይ መባእታ ትምህርቶም ይከታተሉ ምህላዎም እቲ መርበብ ይሕብር። ኣብ ዓመት 2021 ኣብ ግብፂ ልዕሊ 20,000 ኤርትራውያን ስደተኛታት ከም ዘለዉ ጸብጻብ ሕቡራት ሃገራት የነጽር። ብሰንኪ ኩናት ዜጋታታን ከቢድ ሰብኣዊ ቅልውላውን ሕሰብ መነባብሮን ተቃሊዖም ዘለዉ ኢትዮጵያ ንህጹጽ ሓገዝ ዝኸውን ረድኤት ካብ ዝተፈላለዩ ለገስቲ ትካላት ይውሕዘላ ኣሎ። ባንኪ ዓለም ብወገኑ ኣብ ዝሓለፈ ሰሙን ኣስታት $300 ሚልዮን ነዚ ዕላማ ብምምዳቡ ኣፍሊጡ። እንተኾነ መንግስቲ ኢትዮጵያ ንሰብኣዊ ሓገዛት ዝኸውን ኣፍ ደገታት ብዘይገደብ ምኽፋቱ ከይተረጋገጸ ባንኪ ዓለም ክንዲ ዝኣክል ገንዘብ ምምዳቡ ግዜኡ ከም ዘይኮነ ኣፈኛ ኮሚሽን ኤውሮጳ ገሊጹ ክብል ማዕከን ዜና ደቬክስ ገሊጹ። መንግስቲ ኢትዮጵያ ናብ ትግራይ ሰብኣዊ ሓገዛት ብዘይገደብ ከኣቱ ከም ዝፈቐደ ዘረጋግጽ መርትዖ ክሳብ ዝረክብን ተበግሶ መስርሕ ሰላም ሓደ ኣንፈት ክሳብ ዘርእን ሓገዝ ባንኪ ዓለም ክጸንሕ ኣለዎ ባህላዩ እቲ ኮሚሽን። ኣብ ርእሲ እዚ ባንኪ ዓለም ንኢትዮጵያ ኣትይዎ ዘሎ ምብፅዓ ነቲ ኣብ ትግራይ ኣብ ልዕሊ ሰላማዊ ህዝቢ ብዙሕ ገበናት ፈጺሙ ዝበሃል መንግስቲ ኢትዮጵያ ዘተባብዕ ከይከውን እቲ ኮሚሽን ስግኣቱ ገሊጹ። ንሱዳንን ኢትዮጵያን ዘዋስን ሰፊሕ ናይ ሕርሻ ዞባ ኣልፋሽጋ ዘየከራኽር ሉዓላዊ ኣካል ሱዳን ምዃኑ ሚኒስተር ጉዳያት ወጻእቲ ሃገር ዓሊ ኣልሳድቅ ገሊጹ። ሚኒስተር ኣልሳድቅ ነዚ ዝገለጸ ኣብ ሱዳን ምብጻሕ ተካይድ ምስ ዘላ ፍልይቲ ልእኽቲ ዋና ጸሓፊት ሕቡራት ሃገራት ኣብ ቀርኒ ኣፍሪቃ ሃናታተ ኣብ ዝገበሮ ርክብ ምዃኑ መግለጺ ሚኒስትር ጉዳያት ወጻኢ ሓቢሩ። ኣብ መንጎ ሱዳንን ኢትዮጵያን ንዘሎ ምስሓብ መፍትሒኡ ዘተን ዝርርብን ጥራይ ምዃኑን እቲ ሚኒስተር ገሊጹ። ኢትዮጵያን ሱዳንን ኣብዚ ጉዳይ ንምዝራበን ኤርትራ ብእትርከበን ጎረባብቲ ሃገራት ዝተኻየደ ጻዕሪ ኣይተዓወተን። መንግስቲ ኢትዮጵያ ናብ ዘተቀርብ እንተኮይኑ ሰራዊት ሱዳን ናብ ቅድሚ 6 ሕዳር 2020 ዝነበረ ከባቢታት ክስሕብ እዩ ዝጠልብ። መንግስቲ ሱዳን ብወገኑ ካብ 6 ሕዳራት ሒዙ ዝተቆጻጸሮ ከባቢታት ቅድሚ 26 ዓመታት ብኢትዮጵያ ተጎቢጡ ዝነበረ መሬት ሱዳን ምዃኑ ብምምልካት ከም ዘይስሕብ ኣነጺሩ። መንግስቲ ኢትዮጵያ ኣብ 4 ሕዳር 2020 ኣብ ትግራይ ምስ ተጸምደ ኣብ ካልኣይ መዓልቱ ሰራዊት ሱዳን ንዝበዝሐ ክፋል ንነዊሕ እዋን ከሰሓብ ዝጸንሐ ዞባ ኣልፋሽጋ ኣብ ትሕቲ ቁፅፅሩ ከእትዎ ክኢሉ እዩ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ሩዋንዳ ካብ ብሪጣንያን ዝምለሱ ሓተት ዕቑባ ንምቕባል ምድላዋት ትገብር ከም ዘላ ተሓቢሩ። መርበብ ሓበሬታ ሞኒተር ካብ ካምፓላ ንሚኒስተር ጉዳያት ወጻኢ ሩዋንዳ ቪንሰንት ሩቢታ ብምጥቃስ ብዘቕረቦ ዜና ካብ ብሪጣንያ ዝምለሱ ዜጋታት ዝተፈላለዩ ሃገራት ዝኾኑ ሓተት ዕቑባ ካብ ገበናት ናጻ ምዃኖም ቅድመ ምጽራይ ክካየድ እዩ። መንግስቲ ሩዋንዳ ብመገዲ መትረብ እንግሊዝ ኣቢሎም ብባሕሪ ዝኣተው እሞ ንዘቕረብዎ ሕቲ ዕቑባ ብመንግስቲ ብሪጣንያ ተቐባልነት ዘይረኸቡ ስደተኛታት ንምቕባል ሆቴላትን ካልእ ማእከላትን የዳሉ ከም ዘሎ እዩ እቲ መርበብ ዜና ቃሊሑ። መብዛሕትኦም ዜጋታት ኤርትራ ምዃኖም ዝተሓበረ ካብ እስራኤልን ሊብያን ዝተመልሱ ስደተኛታትን ሓተት ዕቑባን ክትቅበል ዝጸንሐት ሩዋንዳ ብግቡእ ከተተኣናግዶም ከም ዘይከኣለት እያ ትውቀስ። ብፍላይ ነቶም ካብ እስራኤል ዝተመልሱ ኤርትራውያን ብዘይ ዝኾነ ሕጋዊ ሰነድን ሕጋዊ ናይ መንበሪ ፍቓድ መስርሕን ኣብ ጎደናታት ያፈንያቶም።
ዴይሊ ሞኒተር ብዘቕረቦ ጸብጻብ ብወገኑ ካብ 2014 ክሳብ 2017 ናብ ዝነበረ ግዜ ኣሳት 4,000 ሓተቲ ዕቑባ ካብ እስራኤል ናብ ሩዋንዳ ክምለሱ እንከለዉ ዝተኣትወሎም መብጻዕታት ስለ ዘይተተግበረ ዳርጋ ኩሎም ከም እንደገና ናብ ዩጋንዳ ብምስጋር ብሊብያን ካልኦት ሃገራትን ኣቢሎም ጉዕዞ ስደቶም ናብ ኤውሮጳ ከም ዘናውሑ ረድዩ። መንግስቲ ሩዋንዳ ምሳያ ናይቲ ምስ እስራኤል ዝገበሮ ምስጢራዊ ስምምዕ ወታደራውን ፋይናንሳውን ሓገዝ ከም ዝተገብረሉ እዩ ዝጥቀስ። ኣብዚ ምስ ብሪጣንያ ኣትይዎ ዘሎ ተመሳሳሊ ስምምዕ ድማ ብወግዒ ዝተሓበረ ኣሳት $160 ሚልዮን ፋይናንሳዊ ሓገዝ ክግበረሉ እዩ። ሩዋንዳ ብወገና ኣምሳያ ናይቲ ዝውሃባ ገንዘብ ክንደይ ዝኣኽሉ ስደተኛታትን ሓተቲ ዕቑባን ክትቀበል ምዃና ኣይተነጸረን። ብሪጣንያን ሩዋንዳን ተሰማሚዕናሉ ዘለዋ ጉዳይ ምምለስ ስደተኛታትን ሓተቲ ዕቑባን ኣህጉራዊ ሕጋጋትን መስል ስደተኛታትን ዝጥሕስ ምዃኑ ብዝተፈላለዩ ወገናት ይውቀስ። ብዙሓት ዜጋታቱ ግዳያት ዚ ናይ ብሪጣንያን ሩዋንዳን ስምምዕ ክኾኑ ከም ዝኽእሉ ዝግለጽ መንግስቲ ኤርትራ እውን ዘሕንኽ ውጥን ምግዓዝ ስደተኛታት ክብል ብ18 ሚያዝያ ብመገዲ ሚኒስትሪ ዜና ብዘውፅኦ መግለጺ ተቃውሞ ኣስሚዑ። ሓይልታት ጸጥታ ሱዳን ናንጻርቲ ስልጣን ብሒቱ ዘሎ ወታደራዊ ጉጅለ ኣብ ዝካየድ ዘሎ ህዝባዊ ተቃውሞ ካብ ዝተሳተፋ ብውሕዱ 16 ደቂ ኣንስትዮ ከም ዝዓመፁ ፍሉይ ልኡኽ ሕቡራት ሃገራት ቮከር ፐርስ ገሊጹ። እቲ ፍሉይ ልኡኽ ንባይቶ ጸጥታ ብዝሃቦ መብርሂ ኣብ ሱዳን ጎኒ ጎኒ እቲ ካልእ ዝካየድ ፖለቲካዊ መስርሕ ኣንጻር ዓመፅ ደቂ ኣንስትዮ ምስ ዝቖመ ኣሃዱት ሃገር ምስራሕ እውን ክፋል ናይ ዝተመዘሉ ዕላማ ምዃኑ ብርሂቡ። ካብ ዝተመደበሉ መዝነት ደረት ሓሊፉ ንዝበሎ ፍሉይ ልኡኽ ሕቡራት ሃገራት ክሰጉግ ምዃኑ ዝሓለፈ ቅንያት ዘፍለጠ መንግስቲ ሱዳን ብወገኑ ብዛዕባ ምዕማፅ ደቂ ኣንስትዮ ብሓይልታት ጸጥታ ዝምልከት ምስጢር ናብ ግዳማውያን ሓይልታት ኣምሊቓ ንዝበላ ሓላፊት ናይቲ ኣብ ሚኒስትሪ ማሕበራዊ ጉዳያት ንዓመፅ ደቂ ኣንስትዮ ትከታተል ኣሃዱ ሱሌይማ ኢሻቅ መርመራ ይካየደላ ምህላው ኣልጀዚራ ቃሊሑ። ንሳብ መገዲ ጠበቓ ኣቢላ ብዝሃበቶ መብርሂ እቲ ንሕቡራት ሃገራት ዘካፈለቶ ሓበሬታ ኣቐዲሙ ኣብ ማዕከናት ዜና ናብ ህዝቢ ዝተቓልሐ ምዃኑ ስሚራትሉ። ኣብ ቀራና መገዲ ትርከብ ሱዳን ናብ ትሕቲ ሙሉእ ምቁፅጻር ወታደራዊ መንግስቲ ከይትወድቕ ህዝቢ እቲ ሃገር ካብ ታሕሳስ 2021 ኣትሒዙ ክሳብ ዝእዋን እዚ ተቃውሞ ምክያድ ይርከብ። ሓይልታት ጸጥታ በብእዋኑ ንዝውደብ ህዝባዊ ተቃውሞ ንምብታን ብዝኸፈትዎ ተኽሲ ልዕሊ 80 ሰባት ክቕተሉ እንከለዉ ኣሽሓት ድማ ተኣሲሮም። ካብተን ዝተኣስራ ደቂ ኣንስትዮ ድማ ብውሕዱ 16 በቶም ሓይልታት ጸጥታ ከም ዝተዓመፃ ኣንጻር ጾታዊ ዓመፅ ደቂ ኣንስትዮ ዝቃለስ ኣሃዱ ንሕቡራት ሃገራት ኣረጋጊጹ። ኣብ ደቡብ ሱዳን ልዕሊ 7.8 ሚልዮን ህዝቢ ተጸባይ ህጹጽ ናይ መግቢ ረድኤት ኮይኑ ምህላው ሕቡራት ሃገራት ኣተሓሳሲቡ። ኣብዚ ወርሓት ግንቦት ክሳብ ሓምለ ዘሎ ወቕቲ ንህዝቢ ደቡብ ሱዳን በዳሂ ከም ዝኸውን ዘመልከተ ሕቡራት ሃገራት ብፍላይ ኣስታት 87,000 ህዝቢ ንዓጸቦ ተቓሊዑ ምህላው ረጋጊጹ። ኣብ 2011 ካብ ሱዳን ተፈልያ ናጽነታ ዝኣወጀ ደቡብ ሱዳን ግጭታት ዘይብቑዕ ምሕደራን ብልሽውናን ተፈጥሯዊ ናይ ወቕቲ ምምዝባልን ተደማሚሩ ሚልዮናት ካብ ህዝባ ኣብ ቅልውላው ይጸኒሑ። እዚ ሕጂ ተኸሲቱ ዘሎ ሓደጋ ጥሜት ግና ኣብ ታሪኽ ሃገር እቲ ዝበኣሰ ምዃኑ እዩ ሕቡራት ሃገራት ዘመልክት። ኣስታት 12 ሚልዮን ህዝቢ ዘለዋ ደቡብ ሱዳን እቲ 3/4 ተጸባይ ህጹጽ ናይ መግቢ ረድኤት ኮይኑ ዘሎ። ኣብ ዞባ ቀርኒ ኣፍሪቃ ብሓፈሻ ኣብ ኢትዮጵያ፣ ሶማል፣ ኬንያን ደቡብ ሱዳንን ድማ ብፍላይ ልዕሊ 20 ሚልዮን ህዝቢ ኣብዘን ስዕባ ኣዋርሕ ህጹጽ ናይ መግቢ ረድኤት እንተዘይረኺቡ ኣብቲ ዞባ ከቢድ ሰብኣዊ ሓደጋ ከጋጥም ከም ዝኽእል እውን እቲ ኣህጉራዊ ትካል የጠንቅቕ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት መንግስቲ ዴንማርክ ኣሰር እስራኤልን ብሪጣንያን ስዒቡ ሓተቲ ዕቑባን ስደተኛታትን ናብ ሩዋንዳ ንምግዓዝ ይዝቲ ከም ዘሎ ሮይተርስ ሓቢሩ። ምስ ሩዋንዳ ነካይዶ ዘለና ዘተ ኣተገባብራ መስርሕ ምግዓዝ ስደተኛታት ዘጠቓለለ እዩ ክብል ሚኒስተር ኢሚግሬሽን ሃገር ማቲያስ ተስፋይ ነቲ ኣገልግሎት ዜና ኣረጋጊጹ። ኣብ ልዕሊ ስደተኛታትን ሓተቲ ዕቑባን ነጻጊ ፖሊሲታት ተተኣታቱ ዘላ ዴንማርክ ብዘይ ሕጋዊ መንገዲ ናብ ሃገራን ዝኣትዉ ወጻእተኛታት ብቐዳምነት ናብ ሃገሮም ምጥራዝ ከም ካልኣይ ድማ ዕቑባ ዝሓቱ እንተኾይኖም ኣብ ካልእ ሃገር ኣብ ዝተደኮነ ጊዜያዊ መጽንሒ ማእከላት ኮይኖም ጠለባቶም ከቕርቡ እያ ትደፍእ ዘላ። ነዚ ካልኣይ መደብ ንምትግባር ድማ እዩ መንግስቲ ዴንማርክ ምስ መንግስቲ ሩዋንዳ ዝርርብ ዘካይ ዘሎ።
ዴንማርክ ምስ ሩዋንዳ ተካይዶ ዘላ ዝርብ ኣብ ግብርን ተውዒሉ ስደተኛታትን ሓተት ዕቑባን ናብ ካልእ ሃገር ንምግዓዝ በይናዊ ስጉምቲ ዝወሰደት ናይ ፈለማ ኣባል ሕብረት ኤውሮጳ ዝኾነት ሃገር ክትከውን እያ ካብ እስራኤልን ሊብያን ዝተመልሱ መብዛሕትኦም ኤርትራውያን ዝኾኑ ዜጋታት ሃገራት ኣፍሪቃ ክትቅበል ጸንሐት ሩዋንዳ ሕጂ ድማ ካብ ብሪጣንያን ደንማርክን ንዝግዕዙ ማዕጾታታ ምርሓዋ ሓያሎ ተጣበቕቲ መሰል ስደተኛታት ተቓሞታቶም የስምዑ ኣብ ኢትዮጵያ ኣብ መንጎ ሓይልታት መንግስትን ግንባር ሓርነት ኦሮሞን ኣብ ዝቕጽል ዘሎ ግጭት ሓያሎ ሰባት ግዳያት ሞትን መቕሰልትን ከም ዝኾኑ ተገሊጹ ብፍላይ ኣብ ከባቢታት ሰሜን ሸዋን ፍሉይ ዞባ ኦሮምያን ኣብ ዝካየድ ዘሎ ግጭት ብዙሖም ብልክዕ ዘይተነጸረ ሰባት ከም ዝተቐትሉን ብዙሓት ድማ ቤት ንብረቶም ራሕሪሖም ከም ዝተፈናቐሉን መንግስቲ ክልል ኣምሓራ ኣረጋጊጹ ሰራዊት መንግስቲ ኢትዮጵያ ብምልሻታት ኣምሓራ እናተደገፈ ኣብ ሓያሎ ከባቢታት ወለጋ ጉጅን ሰሜን ሸዋን ንኦነግ ንምድምሳስ ን30 መዓልታት ዝጸንሕ ወተሃደራዊ ወፍሪ የካይድ ከም ዘሎ መንግስቲ ክልል ኦሮሞ ኣብ ዝሓለፈ ሰሙን ሓቢሩ እዩ ብፍላይ ኣብቲ ምስ ክልል ኣምሓራ ንዘዋስን ከባቢታት ኦሮሞ ንዝንቀሳቐሱ ዕጡቓት ናይቲ ብሸኔ ዝፍለጡ ኦነግ ንምህዳን መንግስቲ ኢትዮጵያ ምዱብ ሰራዊት ጥራይ ዘይኮነ ምልሻታት ኣምሓራ እውን ምውፋሩ ነቲ ኩነታት ዘጋድድ ስጉምቲ ምዃኑ ውድባት ኦሮሞ ወቒሰን ሓደ ካብ ዓበይቲ ፖለቲካውያን ተቓምቲ ውድባት ኦሮሞ ዝኾነ ኦፌኮ ኣብ ዘውፅኦ መግለጺ ዕጡቓት ኣምሓራ ምስ ክልል ኦሮሞ ናብ ዘዋስና ዓድታት እናእተዉ ይቆጻጸርዎን ከም ዘለው ብምምልካት እዚ ደው ክብል እንተዘይክኢሉ ኣብ መንጎ ህዝብታት ኦሮሞን ኣምሓራን ዝበኣሰ ጽሊ ዝፈጥርን ጎንፂ ዝዕድምን እዩ ክብል ኣጠንቂቑ መንግስቲ ፈረንሳ 2100 ወተሃደራት ዝተሳተፎ ጽዑቕ ልምምድ ኣብ ጅቡቲ ኣካይዱ እቲ ካብ መፋረቕ ወርሒ መጋቢታት ሒዙ ዝተኻየደ ዋክሪ ዝተሰምየ ልምምድ ሓይልታት ምድሪ ኣየርን ባሕርን ዘወሃደ እዩ ኣዛዝ ናይቲ ኣብ ጅቡቲ ዓስኪሩ ዝርከብ ሰራዊት ፈረንሳ ጀነራል ስቴፋን ደፖ እቲ ልምምድ ንፈረንሳ ክገጥማ ንዝኽእል ሃንደበታዊ መጥቃዕቲ ንምምካት ዘኽእል ምዃኑ ኣስሚሩሉ ኣብዚ እዋን እዚ ከም ናይ ዩክሬን ዝኣመሰለ ናይ ኩናት ሓደጋ ኣንጸላሊሉ ኣብ ዘሎ እዋን ከም ዝኣመሰለ ንኹሉ ሓይልታት ዘወሃደ ልምምድ ምክያድ ኣገዳሲ ምዃኑ እቲ ጀነራል ኣረድዩ እዚ ከምዚ ኢሉ እንከሎ ሓይሊ ኣየር ፈረንሳ ኣብ ጅቡቲ ዝዓስከረሉ መበል 9 ዓመት ጸንቢሉ ኣብቲ ኣብ መወዳእታ ወርሒ መጋቢት ዝተኻየደ ጽምብል ኣብ ጅቡቲ ኣብ ዝርከብ ቋሚ ወተሃደራዊ ማዕስከር ፈረንሳ ነፈርቲ ውግን ሄሊኮፕተራትን ዝተሳተፎ ወተሃደራዊ ምርኢት ተኻይዱ ፈረንሳ ኣብ ጅቡቲ ዝነበራ ብዝሒ ሰራዊት ከተውሕድ እኳ እንተጸንሐት ኣብዚ እዋን እዚ ኣብ ቅናት ሳህለ ሰሃራ ኣብ እተካይዶ ዘላ ወተሃደራዊ ስርሒታት ህላዊኣ ከተዛይድ ገዲድዋ ኣሎ ኣብ ጅቡቲ ኣብዚ እዋን እዚ ኣስታት 2,000 ዝግመት ሰራዊት ፈረንሳ ብቐዋምነት ዓስኪሩ ይርከብ ካብ ዝተፈላለዩ ኣህዱታት ዝተዋፀ ሰራዊት ፈረንሳ ድማ በብእዋኑ ኣብ ጅቡቲ ወተሃደራዊ ልምምድ ከካይድ ይረአ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት ሩስያ ኣብ ልዕሊ ዩክሬን ወራር ድሕሪ ምፍጻማ ኣንጻር ብኣህጉራዊ ማሕበረሰብ ዝተወስደ ስጉምታት ብወግዒ ዝተቃወመ መንግስቲ ኤርትራ ደገፉ ደጊሙ ንምርጋጽ ወኪሉ ናብ ሞስኮ ክልእኸዮ ሚኒስተር ጉዳያት ወፃኢ ኣቶ ዑስማን ሳልሕ ኣብ ዝመጽእ ሰሙን ናብ ሞስኮ ብምምራሕ ረቡዕ 27 ሚያዝያ ምስ ሩስያዊ መዘንኡ ሰርጌይ ላቭሮቭ ብምርኻብ ክዝትም ምዃኑ ኣገልግሎት ዜና ታስ ሓቢሩ ኣማኻሪ ፕሬዚደንት ኣቶ የማነ ገብረኣብ እውን ኣብቲ ርክብ ክርከብ ትጽቢት ኣሎ ኣብቲ ኣብ ሞስኮ ዝካየድ ርክብ ኣብ ፖለቲካ ንግዲ ቁጠባ ወፍሪ ትምህርትን ሰብኣዊ ጽላታትን ዘተኮረ ናይ ምትሕጋዝ ኣርእስታት ክዝተየሉ ምዃኑ ንወኪል ሚኒስተር ጉዳያት ወፃኢ ሩስያ ማርያ ዛካሮቭ ብምጥቃስ እቲ ኣገልግሎት ዜና ገሊጹ ኣብቲ ዘተ ዞባውን ኣህጉራውን ጉዳያት ከምኡ ድማ ህሉ ኩነታት ዘዋቀርና ኣፍሪቃውን ክለዓል ምዃኑ እታ ወኪል ጠቒሳ ኣብ ትግራይ ጸኒዑ ዘሎ ከበባን ዕጽዋን ብሰንኪ ዘስዓቦ ዓጸቦ ትሕቲ 5 ዓመት ዝዕድሚኦም ልዕሊ 1900 ቆልዑ ከም ዝሞቱ ብሰብ ሞያ ሕክምና ናይቲ ክልል ንዝተዳለወ ጸብጻብ ብምጥቃስ ኣሶሽየትድ ፕረስ ሓቢሩ እቲ ዝሰዓበ ሞት ካብ ወርሒ ሰነ 2021 ክሳብ ባሕቲ ሚያዝያ 2022 ኣብ ዝነበረ 11 ዋርሕ ጥራይ ምዃኑ እቲ ጸብጻብ ኣስሚሩሎ ኣብ ካልእ ክብጻሕ ዘይተኸኣለ ከባቢታት ተደማሚሩ ኣብ ትግራይ ብሰንኪ ዓጽቦ ናይ ዝሞቱ ብዝሒ ቆልዑ ካብ ዝኽሳይድ ከም ዝኽእል እውን ሓደ ካልእ በዓል ሞያ ሕክምና ነቲ ማዕከን ዜና ኣመልኪቱ መንግስቲ ኢትዮጵያ ምእንቲ ሰብኣዊ ሓገዝ ኩናት ትግራይ ደው ከም ዘበለ ካብ ዝገልጽ ኣስታት ሓደ ወርሑ ዛጊት ናብቲ ክልል ዝኣተወ ረድኤት ካብ 400 ዝሓልፍ ኣይኮነን ሓይልታት ትግራይ ብወገኖም ረድኤት ብዘይ ዕንቅፋት ንኽበጽሕ ኣብ ክልል ዓፈር ተቖጻጺሮሞ ካብ ዝነበሩ ሓደ ከባቢ ክስሕቡን ከለዉ ካብ ዝተረፈ ከባቢታት ንኽወፁ እውን ቁርባት ምዃኖም ይሕብሩ ሓይልታት ትግራይ ብ20 ሚያዝያ ናብ ዋና ጸሓፊ ሕቡራት ሃገራት ኣብ ዝለኣኽዎ ቁሉዕ ደብዳቤ ኣብ ትግራይ ተነቢሩ ዘሎ ከበባን ዕጽዋን ክፍታሕ እንተዘይክኢሉ ካልእ ኣማራጺታት ክጥቀሙ ምዃኖም ኣጠንቂቖም
ህዝቢ ብሰንኪ ከበባን ዕፅዋን ብጥሜት ክመውት ስቂልና ኣይክንዕዘብን ኢና ዝበለት ቁሉዕ ደብዳቤ እቲ ክውሰድ ዝኽእል ካልእ ኣማራጺ ብዝርዝር ኣየቐመጠን። እንተኾነ እቲ ካልእ ኣማራጺ መጠነ ሰፊሕ ኩናት ንምቕጻል ምዃኑ ዝተፈላለዩ ዋሃብቲ ርእቶታት ግምታቶም ይህቦ። ብሸውዓተ ሚያዝያ ስልጣኑን ዝሓደገ ፕሬዚደንት የመን ነበር ዓብድረቦ መንሱር ሓዲ ዝተክአ ራሽድ አልዓሊማን ነታ ሃገር ክመርሕ ዝቆመ ቤት ምኽርን ስርሖም ንምጅማር ቃለ መሓላ ፈጺሞም። ኣቐዲሙ ሚኒስተር ውሽጣዊ ጉዳያትን ኣማኻሪ ፕሬዚደንትን ዝነበረ ራሽድ አልዓሊማን ካልኦት 8 ኣባላት ናይታ ቤት ምኽርን ብ19 ሚያዝያ ኣብ ዓደን ቃለ መሓላ ንምፍጻምዮም ካብ ሪያድ ተመሊሶም። እንተኾነ እቲ ፕሬዚደንት ናይታ ቤት ምኽርን ኣባላቱን ሕጁን ናብ ስዑድ ዓረብ ተመሊሶም ኣብ ስደት ኮይኖም እዮም ንመንግስቲ የመን ከመሓድሮ። ሓይልታት ሑቲ ኣብ 2015 ንዝበስሐ ክፋል የመን ድሕሪ ምቁጻሮም ፕሬዚደንትን ኣባላት መንግስትን የመን ናብ ስዑድ ዓረብ ሃዲሞም ኣብ ሪያድ ብስደት እናተቐመጡዮም ነታ ሃገር ክመርሑ ጸኒሖም። ንየመን ክትመርሕ ቆይማ ዘላ ቤት ምኽሪ ኣብቲ ሃገር ሰላምን ጸጥታን ንምውሓስ ክሰርሕ ምዃና ተመባፂዓ እኳ እንተላ ግብራውነቱ ኣጠራጣሪ እዩ። ሬድዮ ኤረና ናጻ ድምፂ ኤርትራውያን